ሓደ መዓልቲ ናብ ሓደ ለይታዊ ትልሂት ምስ መሓዙተይ ክንዘናጋዕ ከድና እሞ፣ ኣብዚ ግዜ እዚ ኣነ መስተ ክሰቲ ከለኹ ይሓምም ስለ ዝነበርኩ፣ ሽዑ እውን ከም ኣመለይ ገና ካብቲ ሒዝናዮ ዝነበርና መስተ ክሰቲ ምስ ጀመርኩ ክሓምም ጀመርኩ። ቁሩብ ጸኒሐ እውን ኣዝዩ ስለ ዝኸበደኒ ተጻዋርነተይ ወዲኤ ንድሕሪት ወደቅኩ። ካልእ ሰብ ኣባዕባዕ ስለ ዝነበረ፣ ገሊኡ እውን ዝሰኸርኩ መሲልዎ ዝግደስ ኣይነበረን። ኣብ ጥቓና ብህድኣት ዝሰትዩ ዝነበሩ ኣጉባዝ ግን እናጎየዩ "ደሓን ድያ ደኣ?" እናበሉ ክሓቱ ጀመሩ። ኣነ እውን ዓቕሚ ሓጺሩኒ ስለ ዝነበረ ክዛረብ ኣይከኣልኩን። ሓደ ካብኣቶም እውን ሓቒፉኒ እናጎየየ ንደገ ወጸ። ኣብ ደገ እውን ንፋስ ሃቡኒ። እንተኾነ ግን ክሕሸኒ ኣይከኣለን። መኪና ገይሮም እውን ሆስፒታል ወሰዱኒ። ሓደ ሰብ ጥራይ ምሳይ ክኣቱ ስለ ዝተፈቕደ፣ ካብቶም ሒዞምኒ ዝመጹ ኣጉባዝ ዳዊት ዝተባህለ፣ ኣነ ምሳኣ ክኣቱ እየ ብምባል ሒዙኒ ኣተወ። ዓቕሚ ስለ ዝሰኣንኩ እውን ኢንፉዥን ተተኽለኒ። በዚ ቁሩብ ምስ ተረጋጋእኩ ሓኪም ክርእየኒ መጸ። "እንታይ እዩ? ከመይ እዩ ዝገብረኪ? እንታይ እዩ ዝስምዓኪ?" ብምባል ክሓተኒ ጀመረ። ኣነ ድማ ቅድሚ ሕጂ ተራእየ ከም ዝነበርኩን ጨጓራይ ተተንኪፉ ከም ዘሎ ሓኪም ከም ዝነገረንን መድሃኒት ከም ዝወስድን ነገርክዎ። እቲ ሓኪም እውን ክገብሮ ዝግበአንን ዘይግበአንን ነጊሩ፣ "ሕጂ ከመይ ኣለኺ?" ብምባል ሓተተኒ። ኣነ እውን ብጣዕሚ ጽቡቕ ከም ዘለኹ ነገርክዎ። ንሱ እውን "እዛ ተተኺላትልኪ ዘላ ኢንፉዥን ምስ ወዳእኪ ክትወጺ ኢኺ" ብምባል ገዲፍኒ ወጸ። ዳዊት እውን "ደሓን ዲኺ ሓፍተይ?" በለኒ ኢደይ እናሓዘ። ኣነ ድማ "ደሓን እየ፣ ንዓኹም ደኣ ኣሸጊረኩም" በልክዎ። "እዋእ፣ ኣሸጊርክና ጥራይ" በለኒ እሞ ኣነ እውን ብስንባደ ጠመትክዎ። "ኣጆኺ፣ ክጻወትለይ እየ" በለኒ። እቶም ኣብ ደገ ክጽበዩ ዝጸንሑ መሓዙተይን ኣዕሩኽቱን እውን ናብቲ ክፍሊ ኣተዉ። "ደሓን ዲኺ?" እናበሉ በብተራ ክሓቱኒ ጀመሩ። ኣዕሩኽቱ እውን "እንታይ ደኣ፣ ፋልማይኪ ድዩ ኮይኑ? ምኽንያቱ ገና ኮፍ ምስ በልክን ኢኺ ከምኡ ኮንኪ" በሉኒ። እተን መሓዙተይ እውን "ብዙሕ እኳ ኣይትሰትን እያ፣ እንተኾነ ግን ናይ ጨጎራ ሕማም ስለ ዘለዋ እንተጥዒማ እውን እዩ ከምኡ ዝገብራ። ክንዘናጋዕ ኢልና ስለ ዝሓሰብና ኣይሃስያን እዩ ኢልና ዝሓሰብናዮ መስተ ኢና ኣውሪድና" ብምባል መለሳሉ። ብድሕሪ እዚ ሓኪም ዘድልየኒ መድሃኒት ካብ ፋርማሲ ክገዝእ ወረቐት ጽሒፉ ክወጽእ ከም ዝኽእል ሓቢሩና ገዲፉና ከደ። ሒዞም እውን መኪና ገይሮም ገዛይ ኣብጽሑኒ። ኣብ መኪና ከለና ዘዕልልዎ ዝነበሩ ዕላል ኣዝዩ የስሕቐኒ ስለ ዝነበረ እናሰሓቕኩ ክንከይድ ጀመርና። ብሰሓቐይ ዝተገረመ ዳዊት እውን "ከምዚ ሓሚምኪ ዘይጸናሕክስ ክንድዚ ሰሓቕ፣ እዚ ኩሉ እናሰሓቕኪ ኸ ከመይ ክብልኪ ሕማም ናባኺ ቀሪቡ?" እናበለ ክዛረብ ጀመረ። ኣነ ግን መሊሰ እየ ዝሰሓቕክዎ። "ዝስሕቁ ኣይሓሙን ድዮም?" እናበልኩ መሊሰ ክስሕቕ ጀመርኩ። ሓንቲ መኪና ስለ ዘይኣኸለና ኣነ ምስ ሓንቲ መሓዛይ፣ ዳዊት ምስ ሓደ ዓርኩ ኢና ራይድ ጸዊዕና። እቶም ዝተረፉ እውን ብኻልእ ምስ ክልተ መሓዙተይ ስለ ዝነበሩ "መፍትሕ ናይ ገዛ እኮ ምሳይ እዩ ዘሎ" እናተባሃሃልና ክንዛረብ ሰምዑና እሞ ዓርኩ ንዳዊት "እሞ ደውላላ በላ፣ ገዛኽን ሒዝናክን ክንከይድ፣ እዚ ዓርክና ጋሻ ከሎ ኢኽን ኮለል ከተብልኦ ኣምሲኽን" በለና። ዳዊት እውን "ጸገም የለን፣ ከምኡ ኣይትበለን" እናበለ መለሰሉ። ኣነ እውን ብስክፍታ "ኣዚና ሸጊርናኩም፣ ኣይትሓዙልና" በልክዎ። መሓዛይ እውን "እዋእ፣ ጋሻ ደኣ ካበይ መጺኻ?" እናበለት ክትሓቶ ጀመረት። ዳዊት እውን "ካብ ኣሜሪካ እየ መጺአ፣ ዓዲ ከተርእያና ኢኽን" በለና። ንሕና እውን "ጸገም የለን" በልናዮ። ብሓንሳብ መገድና ወዲእና እውን ገዛ ኣተና። ገዛና ላዕሊ ስለ ዝነበረ እውን ዳዊት "ደሓን እየ፣ ሕጂ ክትከዱ ትኽእሉ ኢኹም" እኳ እንተበልክዎ፣ እተን ኣብ ካልኣይቲ መኪና ዝነበራ መሓዙትና ምስ ዓርኮም ስለ ዝነበራ ካባና ቁሩብ ጸኒሖም መጹ። ዳዊት "ግድን ደጊፈ ከእትወኪ እየ" በለኒ እሞ ኣነ እውን "ስቕ ኢልካ ኢኻ እምበር ደሓን እየ እኮ" ብምባል ናብ ጥቕኡ ቀረብኩ። ዳዊት እውን ደጊፉ ብጥንቃቐ ኣብ ገዛ የእተወኒ እሞ እተዉ በልናዮም። ዳርጋ ወጊሑ ስለ ዝነበረ ንቐልዓለም። ዳዊት እውን "እዋእ፣ ሕጅስ ክንከይድ ደኣ፣ እንተኾነ ግን ደሃይኪ ክንገብር ቁጽሪ ቴሌፎንኪ ሃብና" በለኒ። ኣነ እውን ሕራይ ብምባል ቴሌፎነይ ሃብክዎ። ገዛ ኣቲና እውን ምስ መሓዙተይ ናይ ሕማመይ ገዲፍና ብዛዕባ ብድሕሪኡ ዘጋጠመ ነገር ክነዕልል ጀመርና። እቲ ዝገርም ኩልና ካብ ኩሎም ብዳዊት ተገሪምና ምንባርና እዩ። ኣነ እውን "እዋይ፣ ደስ ክብለካ፣ ከምዚ ዓይነት ደንጋጺ ሰብ ከሎ ድዩ?" ክብለን ጀመርኩ። ሓንቲ ካብተን መሓዙተይ እውን "እንታይ ትብሊ ኣለኺ? ገንዘብ ናይ ሕክምና እኮ ንሱ እዩ ከፊልዎ" በለትኒ እሞ ኣነ እውን ኣዝየ ሰንበድኩ። ብተራ ክነዕልል እውን መሬት ኣውጋሕናያ። ምስ ወግሐ ኢና ዝደቀስና። በዚ ድማ ስለ ዘርፈድኩ ገና ካብ መደቀሲየይ ከይተሳእኩ ቴሌፎን ክጽውዕ ጀመረት። ብዝባዕገገ ድምጺ እውን ዳዊት እዩ ዝነበረ። ሄሎ፣ ይቕሬታ ኣተሲኤኪ መስለኒ። ዳዊት እየ፣ ትማሊ ሓሚምኪ ዘብጻሕናኪ በለኒ። እዋይ ዳዊት ሓወይ፣ ከመይ ይቕሬታ፣ ናትካ ቴሌፎን ቁጽሪ ስለ ዘይሓዝክዋ እየ ብምባል መለስክሉ። ጸገም የለን፣ ሓቅኺ ኢኺ፣ ከመይ ኮንኪ ክብል ሓተተኒ። ኣነ እውን ደሓን እየ፣ ሳላኹም ንዓኹም ደኣ እምበር ኣብታ ምዝንጋዕኩም ረብሸኩም በልክዎ እሞ፣ በሊ ደሃይ ክገብር ኢለ እየ ብምባል ቻው ተባሃሂልና ተዓጻጸና። ብድሕሪ እዚ ዳዊት ደጋጊሙ ይድውለለይ ነበረ። በዚ ድማ ቅሩብ ክንዕልል ጀመርና። ሓደ መዓልቲ እውን ክረኽበኒ ከም ዝደሊ ፍቓደኛ እንተኾይነ ክንራኸብ ሓተተኒ። ኣነ እውን ሕራይ ኢለዮ ብኣካል ተራኸብና። ክንዕልል ጀመርና። ዳዊት ካባይ ብዕድመ እኮ እንተዓበየ እንተኾነ ግን ዝዕለኒ ዕላልን ዝገብሮ ኩሉ ልክዕ ከም መንእሰይ እንታይ ኮንካ ኣለኻ ንምርዳእ ዘየጸግሞ ናይ ሰውነቱ ኣሰራርዓ እውን ባዕሉ ዕድሚኡ ቀሪቡ ተዘየዕሊሉካ ብፍጹም ናይ ሓደ ክንዲ ናቱ ዕድመ ዘለዎ ሰብ ዘይመስል ኣዝዩ ነብሱ ዘልዕል ምስኡ ክትዕልል ውዒልካ ዘይምኖ ወዲ እዩ። ቁሩብ ጸኒሕና እውን ኣዚና ስለ ዝተቐራረብና ምስ መሓዙተይ ኮይንና ብሓንሳብ ከነማሲ ጀመርና። ኣነ እውን ናብቲ ዝሓዞ ገዛ ክኸይድ ጀመርኩ። እንተኾነ ግን በጀካ ኣዕሩኽቱን ኣዝማዱን ወይ ናይ ቀረባ ሰብ ይርኢ ስለ ዘይነበርኩ፣ እንታይ ደኣ ዝኾነ ጉዳይ ሃልይዎም እዮም ካብ ደገ ዝመጹ፣ ጉዳይ ኣልይካ ደይኮንካን መጺኻ በልክዎ። ንሱ ድማ ኣይኮንኩን፣ ንጉዳይ ሃልይኒ ኣይኮንኩን መጺኤ፣ ክዘናጋዕ ስሕት ኢለ መጺኤ፣ ኣብዚ መጺኤ እውን ኣዕሩኽተይ ጥራይ ረኺበ ዝኸይድ ብምባል መለሰለይ። ቅድሚ ሕጂ ከምዚ እናበሉ ዝመጹ ብዙሓት ኣወዳት ምስ ኣዋልድ ቀንዮም ከም ዝኸዱ ስለ ዝፈልጥ ኩነታቱ ሕቶ እኳ እንተፈጠረለይ ብዙሕ ግን ክሓቶ መሰል የብለይን ኢለ ስለ ዝሓሰብኩ ብዙሕ ሕቶ ከይሓተትክዎ ስቕ በልኩ። እንተኾነ ግን ብዙሕ ብዛዕባኡ ክፈልጥን ክሓትትን እንተዝፍትን ነይረ ህይወተይ ከምዚ ሕጂ ዘላቶ ኣይምተመሳቐለትን። ዳዊት ገንዘብ ንኸውጽእ ዘይጽገም ምስኡ ንዘሎ ሰብ ከሐጉስ ዝፍትን ሰብ እዩ ዝነበረ። ንዓይ እውን ልክዕ ከምኡ ከይትሽገሪ እናበለ ንዓይ ይኹን ንመሓዙተይ ኣብ ገዛ እንድሕር ዓዲምናዮ ኣነ ይሓይሽ ካባኹም እናበለ ልክዕ ኣብ ቤት መግቢ ከም ዝተጠቀመ እዚ ንገለ ይኾነኩም እናበለ ገንዘብ ገዲፉልና እዩ ዝኸይድ። ምሳይ ግን ኣዚና ንቀራረብ ስለ ዝነበርና ድሕሪ ግዜ ርክብና ናብ ፍቕሪ ተቐየረ። ሓደ ግዜ እውን ናብ ናይ ፌስቡክ ገጹ ብምእታው ዘሎ ናይ ቀደም ስእልታት ክርኢ ጀመርኩ። ናይ ቅድሚ 2 ዓመት ስእሉ እውን ኣዝዩ ሕጉስ ናይ ሰብኣይን ሰበይትን ምስ ደቆም ዘርኢ ምስሊ ረኣኹ። እቲ ሰብኣይ እውን ዳዊት እዩ ዝነበረ። ኣዝየ ስለ ዝሰንበድኩ ክንራኸብ ተቋጺርና ስለ ዝነበርና እውን ክረኽቦ ተሃወኽኩ። ኣብዚ ግዜ እዚ ሓወይ ዓዲ እንግሊዝ ስለ ዝነበረ ዘድልየኒ ኩሉ እውን እሱ ስለ ዘማልአለይ ፕሮሰስ ክገብረለይ መንገዲ ይደሊ ስለ ዝነበረን ሓደ ካብቲ ንሱ ዝሓስቦ ዝነበረ መንገዲ እውን ንሱ ኣፍቃሪት ስለ ዝነበረቶ ንሱ ንዓኣ ተመሪዑ ክወስዳ ሓሳብ ስለ ዝነበሮን ንዓይ ግን ኣብ ዝረኸበኒ ኣቲ ንስኺ ንእሽተይ ዘይኮንክን ንምንታይ ኢኺ ባዕልኺ ተላሊኺ ክትወፂ ዘይትፍትኒ ወይ ከዓ ባዕልና ክነማፀልኪ እዩ ዝብለኒ ዝነበረ። ምስ ዳዊት እውን ዝተቆፀርናሉ ሰዓት ኣኺሉ ብኣካል ከም ቀደምና ተራኸብና። ኣነ ኣዝየ ሓሪቐ ስለ ዝነበርኩ ዳዊት እውን ስለ ዝተቐየርክዎ ደሓን ዲኺ ደኣ ብምባል ሓተተኒ። ኣነ እውን ዝረኣኽዎ ስእልታት ስክሪንሾት ብምግባር ሒዘዮ ስለ ዝነበርኩ ሞባይለይ ከፊተ እዚ እንታይ እዩ ብምባል ሓተትክዎ። እንተኾነ ግን ዳዊት እንተስ ተጸቢዎ እንተስ ናይ ምትላል ልምዲ ነይርዎ ኣብ ገጹ ናይ ስንባደ ምልክት ብፍጹም ኣይተራእየን። ኣነ ግን ኣዝየ ስለ ዝሓረቕኩ በዓል ሓዳር ኢኻ ማለት ድዩ? እንድሕር ደኣ በዓል ሓዳር ኮንካ ንምንታይ ኢኻ ከተታልለኒ ሓሲብካ? ኣብ ምንታይ ከ ውዒለ? እናበልኩ ከማርር ጀመርኩ። ንሱ እውን ክነግረኪ እንዳበልኩ ኢኺ ቀዲምክኒ። እዚ ሕሉፍ ህይወተይ እዩ። ሕጂ በዓል ሓዳር ኣይኮንኩን ብምባል ብዙሕ ቃላት ብምድርዳርን ከእምነኒ ፈተነ። ኣነ ግን ኣዝየ ሰንቢደ ስለ ዝነበርኩ ካብቲ ዝነበርክዎ ተሲኤ እናነባዕኩ ንገዛይ ከድኩ። እንታይ እዋን ከም ዘፍቀርክዎ እውን ኣይፈልጥን። ብጣዕሚ ሓዚነ ካብ ገዛ ከይወጻእኩ ክውዕልን ክሓድርን ጀመርኩ። እንተደወለ እውን ክቕበሎ ኣይከኣልኩን። ብድሕሪ እዚ ብመሓዙተይ ገይሩ ከረድኣኒ ግዜ ከም ዘይረኸበን ክነግረኒ እናበለ እውን ከም ዝቐደምክዎን ሓንቲ ዕድል ክህቦ መልእኽቲ ለኣኸለይ። ኣነ እውን ንመሓዙተይ እሞ እዚ እኮ ቀሊል ጉዳይ ኣይኮነን፣ ዶስ ኣብ ለይታዊ ትልሂት ስለ ዝረኸበኒ ኣይትረብሕን ኢሉ ሓሲቡኒ እዩ። ፍቕሪ ቅድሚ ምጅማርና እኮ እዩ ክነግረኒ ነይርዎ። ድሓር ከኣ ደቂ ርኢኽና እንዲኽን ነዊሕ ናይ ሓዳር ዘመን እዩ ነይርዎ እናበልኩ ከንጸርጽር ጀመርኩ። ንሰን እውን እዚ ኩሉ ከረድአኪ ሓንቲ ዕድል ሃብዮ እሞ ብድሕሪኡ ትውስኒ እናበላ ከእምናኒ ፈተና። ሓንቲ መሓዛይ ግን እዚ ነገር እዚ ደስ ኣይበለንን፣ ቀሊል እውን ኣይኮነን። ኣጋጣሚ ስለ ዝረኸበና ምናልባት እዛ ዕድል ክጥቀመላ ጥራይ ስለ ዝደለየ ክኸውን ይኽእል እዩ። ስለዚ ቅድሚ ምስኡ ምዝርራብኪ ባዕልና ዘሎ ነገር እንተነረጋግጽ ይሓይሽ ብምባል ፍልይ ዝበለ ሓሳብ ኣምጸአት። እዚ ናታ ምኽሪ ሰሚዐ ተዝኸውን ኣብዚ ኩሉ ሽግር ኣይምወደቅኩን ነይረ። ድሕሪ እዚ ደጋጊሙ ይድውለለይ ስለ ዝነበረ እስኪ ክሰምዖ ብምባል ረኸብክዎ። ንሱ እውን እንተስ ኣሚንኪ ክትቀርብኒ ወይ እውን ክትርሕቅኒ ዘሎ ሓቂ ክነግረኪ ብምባል ዝሓለፎ ኩሉ ሽግር ነገረኒ። ኣነ ንዓኺ ኣጋጣሚ ረኺበኪ፣ እንተኾነ ግን ካብ ዝርእየኪ ኣትሒዘ ክሳብ ሕጂ ብዛዕባኺ ጽቡቕ እምበር ሕማቕ ሓሲበ ኣይፈልጥን እየ። እዚ ጉዳይ ኣቐዲመ ስለ ዘይነገርኩኺ ይቕሬታ። እንተኾይኑለይ ምሳኺ ሓድሽ ህይወት ክምስርት ተመርዕየ እውን ክወስደኪ እዩ ሓሳበይ፣ በጃኺ ተረድእለይ እናበለ ለመነኒ። ኣነ እውን ዝሓለፈ ኩሉ ነገር ምስ ኣዕለለኒ ኣሚነዮ ስለ ዝነበርኩ ኣዝዩ እውን ኣሕዚኑኒ ስለ ዝነበረ ወላ ሓንቲ ነገር ከይሓሰብኩ ይቕሬትኡ ተቐበልክዎ። ድሕሪ እዚ ንቁሩብ ሳምንታት ካብ ከተማ እናወጻና ክንዘናጋዕ ቀነና። ኣብዚ ግዜ እዚ እውን ምስ ወላ ሓደ ሰብ ከም ዘይራኸብ ገበረኒ። እዚ ናይ ክልቴና ግዜ እዩ፣ ጥዑይ ጌርና ክነስተማቕሮ ኣለና እናበለ ብብዝሒ ቴሌፎነይ ከም ትጠፍእ እዩ ዝገብር ዝነበረ። ሓደ ሓደ ግዜ እውን ክዕልል እንተርእዩኒ ንምንታይ ድና መጺና፣ እንተሰልቸኪ ግን ክንምለስ ንኽእል ኢና እናበለ እዩ ዝኹሪ ዝነበረ። ሓወይ ክድውል ከሎ እውን እንተኾነ ክቕበሎ ኣይደልን እዩ። ኣነ እውን ዘለና ናይ ምዝንጋዕ ግዜ ከበላሹ ስለ ዘይደለኹ ዝበለኒ ተኣዚዘ ምስኡ ጥራይ ግዜ ከሕልፍ ዝጀመርኩ። ኣብዚ እዋን እዚ እዩ ኸኣ ኣዝዩ ከም ዝኣምኖ ዝገበረ። ንስኺ እኮ ካብ ኩለን ኣዋልድ ዝተፈለኺ ኢኺ። ኣነ ኣብ ህይወተይ ዝተበደልኩ ሰብ እየ። እዛ ሰበይተይ ዝነበረት ኣዝያ በዲላትኒ። ሕጂ እውን እንተኾነ ካልእ ሰብኣይ ኣእትያ ክንሳ ክትፍትሐኒ ፍቓደኛ ኣይኮነትን። ወላ እውን ንፈላለ ብሕጊ ኣይተፋታሕናን እናበለ ሓድሽ ታሪኽ ከዕልለኒ ጀመረ። ኣነ ድማ ብስንባደ ማለት ሕጂ ኣይተፋታሕኩምን ማለት ድዩ ክብል ሓተትክዎ። ንሱ እውን እቲ ዝሰንበድክዎ ኣሰናብዳ ሰንቢድዎ፣ እወ ግን ጉዳይና ኣብ ቤት ፍርዲ እዩ ዘሎ ብምባል ከም ዝረጋጋእ ገበረኒ። ንምንታይ እያ ግን ካልእ ወዲ ኣብ ህይወታ እንተእትያ ንምፍታሕ እምቢ ትብለካ ብምባል ሓተትክዎ። ንሱ እውን እሱ ናታ ምኽንያት ክህልዋ ይኽእል እዩ፣ እንተኾነ ግን ኣነ ወላ ሓደ በደል ስለ ዘይብለይ ብዙሓት ሰብ እውን ክትከስረኒ ከም ዘይብላ ስለ ዝነግርዋ ይኸውን። ኣነ ግን ብዙሕ ነገር ስለ ዝጸርክዋ ክምለስ ኣይደልን እየ ብምባል ሓሶት ደራረበለይ። ኣነ እውን ኣዝየ ኣመንክዎ። ኣብ ነፍሲ ወከፍ ዘረባና እውን ፕሊስ ሰብ ክፉእ እዩ፣ ኣብ መንጎና ሰብ ከይኣቱ፣ ዘጋጠመ የጋጥም፣ ችግርና ባዕልና ኢና ክንፈትሖ ዘለና እናበለ እውን ብጀካ ንዕኡ ካልእ ሰብ ከም ዘይኣምን ገበረኒ። ኣብ ርእሲ እዚ እውን ዘርእየኒ ዝነበረ እንክብካበን ፍቕርን ሓልዮትን ኣይኮነን ዶ ክገድፎ፣ ሓንቲ መዓልቲ እኮ ትኹን ከየሕዝኖ ምስ ነብሰይ ቃል ኣተኹ። ብድሕሪ እዚ ምዝንጋዕና ወዲእና ተመለስና። ኣነ እውን ክዳውንተይ ሒዘ ክሳብ ዝኸይድ ምስኡ ክቕመጥ ጀመርኩ። ካብተን መሓዙተይ እውን ሓንቲ ካብ መጀመርያ ደስ ስለ ዘይበላ ደጋጊማ ይህወክ ይህሉ ደጊመ ክሓስበሉ እንተመኸረትኒ፣ ኣነ ግን ብፍጹም ይሰምዓ ኣይነበርኩን። በይንና ኣብ ዝነበርናሉ ግዜ ኣዝዩ ኣሚኑኒ ስለ ዝነበረ ወላ ሓደ ሰብ ይሰምዕ ኣይነበርኩን። ምዝዋርና ወዲእና ምስ ተመለስና ክፉእ ባህሪ ከውጽእ ጀመረ። ኣነ ኣብቲ ገዛ ልክዕ ከም ሰራሕተኛ ከይወጸኹ ከገልግሎ ጀመርኩ። ንሱ እውን ኣበይ ኔርኪ? መን ደዊሉልኪ? እናበለ ክቆጻጸረኒ ጀመረ። ኣነ ግን ስለ ዘፍቅረኒ እዩ ዝቆጻጸረኒ እናበልኩ ነብሰይ ይዕሹ እየ ዝነበርኩ። እተን ክዓርቃና ዝፍትና ዝነበራ መሓዙተይ እውን እንተኾና ክሳብ ዘስተብህላሉ ባህርያቱ ክቕየር ጀመረ። እንተኾነ ግን ኣነ ክሓርቕ ከለኹ መሓዝተይ እኮ ሓቀን እየን፣ ኣነ ግን ስለ ዘፍቅረካ ክፉእካ ኣይረኣየንን እዩ እምበር ይብሎ ስለ ዝነበርኩ፣ ንሰን እውን ገጽ ክኸልኣንን ኣብ መንጎይን ኣብ መንጎኣን ሰብ እንተኣትዩ ጥራይ ከም ንበኣስ ይነግረን ስለ ዝነበረን ንዓይ ምምካርን ምዝራብን ኣቋረጾ። ንሱ እውን ተባኢስና ከምኡ ምስ በልክዎ፣ ካብዚ ዝኸፍእ ከማን ክትሰምዒ ትኽእሊ ኢኺ፣ ንስኺ ግን ኣነ ዝበልኩኺ ጥራይ ኢኺ ክትሰምዒ ዘለኪ፣ ኣብ መንጎ ፍቑራት ወላ እውን ኣቦን ኣደን ኣይምልከቶምን እዩ እዩ ዝብለኒ ዝነበረ። ሓወይ እውን ይቕበሎ ስለ ዘይነበርኩ ኣዝዩ ሓሪቑ ነዊሕ ዓጺኒ ነበረ። ድሕሪ ነዊሕ ግን ናብ ተሌፎነይ ደወለ። ናይ ስጋ ነገር ክድውለለይ ስለ ዘይቀነየ ዝሕግዘኒ ዝነበረ ሓገዝ እውን ንቑሩብ ግዜ ስለ ዘቋረጾ እንታይ ክገብር ከም ዝቐነኹ ሓቲቱ፣ የሕርቕክኒ ኢኺ እምበር ከምኡ ክገብር ኣይግበኣንን እዩ፣ ሕጂ ግን ክልእከልኪ እየ በለኒ እሞ ኣነ እውን ብዘይ ምቕባለይ ይቕሬታ ሓተትክዎ። ሓወይ እውን ወላ ሓድሽ ነገር ከኣ ኣሎ፣ ሓደ ኣብዚ ምሳና ዝቕመጥ ስእሊ ክርእዩ ስለ ዝፈተወኪ ክድውለልኪ እዩ፣ የዕልሉ ኢኹም። ንስኺ ሕጂ ጓል ኣንስተይቲ ኢኺ፣ ለባም ሰብ ተረኺብኪ ናብ ሓዳር ምእታው እዩ። ኣዝዩ ለባም ሰብ እዩ። ንዕኡ ሰበይቲ ከማጸሉ ዘይቀዳደም ሰብ የለን። መቸም ኣነ ስቕ ኢለ ከም ዘየማጸልኪ ትፈልጢ ኢኺ፣ ኣይትንኣሲ በለኒ። ኣነ እውን ንሓወይ ዘረድኣሉ ቃላት ስለ ዘይነበረኒ ስቕ ኢለ ድሕሪ ምስማዕ፣ እሞ ንዓይ ከይነገርካ ዲኻ ምስኡ ትውድኦ በልክዎ። ንሱ እውን እንታይ ድዩ ዕላማኺ? ብዛዕባ እዚ ጉዳይ እኮ ብዙሕ ግዜ ተዘራሪብና ኢና። ኣፍቃሪ እንተለኪ ግን ካብ ብሕጂ ንገረኒ፣ ተዘይኮይኑ ግን እዚ ዕድል ከይትኸስርዮ በለኒ። ኣነ እውን ስቕ በልኩ። ኣፍቃሪ ኣለኒ እንተኢለዮ ከመይ ዝኣመሰለ ኢሉ ስለ ዝሓተኒ፣ ውላድ ኣለዎ፣ ሓዳር ነይርዎ እንተኢለዮ ከም ዘይሰምዐኒ ስለ ዝተረዳእኩ፣ እንታይ መልስኺ? ዓርኪ ኣለኪ ድዩ? በለኒ ደጊሙ። ኣነ እውን ከምኡ ኣይኮነን፣ ንዓይ ከይነገርካ ንዕኡ ኣድራሻ ምሃብካ እዩ ገሪምኒ በልክዎ እሞ፣ እንታይ ሽግር ኣለዎ? ሽዑ ተላሊኹም ሽዑ ትውድኡ ማለት ኣይኮነን። መጀመርያ ተላለዩ፣ ሽዑ ደስ ተዘይኢልኪ ትገድፍዮ እምበር፣ እንታይ ዲኺ ደኣ ክትኮኒ ደሊኺ? እንታይ ዲኺ ደኣ ክትኮኒ ደሊኺ? ስለዚ ክድውለልኪ እዩ ተቐበልዮ ኢሉ ዓጸወኒ። ኣነ እውን ኣዝየ ስለ ዝሰንበድኩ፣ ጓል ሓወቦይ እውን ምሳይ ትቕመጥ ስለ ዝነበረት ዝበለኒ ኩሉ ነገርክዋ። በዚ ዝነበረኒ ህይወት ሕጉስቲ ስለ ዘይነበረት እውን፣ እዚ ዘለኽዮ ህይወት ርግጸኛ ክገብረኪ ኣይክእልን እዩ። ስለዚ እዚ ዘምጸልኪ ዕድል ከይትኸስርዮ ሓደራ ጥራይ እየ ክብለኪ ዝኽእል በለትኒ። ንዳዊት ከይደ እውን ሓወይ ዝበለኒ ኩሉ ሓንቲ ከይሓባእኩ ነገርክዎ። ንሱ እውን ከምዚ ዝበልክዮ ናትክን ናተይን ነገር ጽቡቅ ክስምዖ ስለ ዘይክእል ክሳብ ከይደ ጉዳየይ ዝውድእ ነዚ ወዲ ርኸብዮ። ኣነ ምስ ወዳእኩልኪ ግን ዘሎ ነገር ንስድራ ብግልጺ ንነግሮም በለኒ እሞ ኣነ እውን እዚ ምሳይ ዝጅምር ወዲኸ ንዑ ኸ ቁሩብ ኣይትሓስበሉን ብምባል ሓተትክዎ። ንሱ ድማ ናቱ ጸገም የለን፣ ነዊሕ ከይጸናሕኩ ኣነ ኩሉ ነገር ቀልጢፈ ስለ ዝውድኦ ከም ዘይፈተኽዮ ነጊርኪ ትፈላለዮ በለኒ። ኣብዚ ዓዲ ነዊሕ ምንባሩ ደስ ስለ ዘይበለኒ፣ እሞ መዓስ ኢኻ ትኸይድ? መዓልቲ እኮ ትውስኽ ኢኻ ዘለኻ፣ ናትካን ናይ በዓልቲ ቤትካን ጉዳይ እኮ ክትውድእ ኣለካ በልክዎ። ንሱ እውን ኣነ እኮ ካባኺ ክፍለ ስለ ዝኸበደኒ እየ መዓልቲ ዝውስኽ ዘለኹ ብምባል ብላዕሊ ኮነለይ። ኣዝዩ ሓሪቑ ስለ ዝነበረ እውን ይቕሬታ በቃ ኣነ እውን ስለ ዝተጨነቅኩ እየ በልክዎ። ብድሕሪ እዚ ሓወይ ቁጽሪ ቴሌፎነይ ዝሃቦ ወዲ ክድውለለይ ጀመረ። ኣነ ግን ክድውለለይ ከሎ ሓንሳብ ኣይቅበሎን እየ፣ ቴክስት እውን ኣይምልሰሉን። ድሕሪ ነዊሕ እውን ምስ ሓወይ ከይበኣስ ብምባል ኣይረኣኽዎን ጸኒሐ ብምባል ድምጺ ይልእከሉ። ዳዊት እውን ናብ ኣሜሪካ ተመልሰ። እንተኾነ ግን ከም ቀደሙ ኣይኮነን። ልክዕ ኣነ ከምዚ ነዚ ሓወይ ዘላለየኒ ዝገብሮ ንሱ እውን ኣይቅሩብ ኣይርሑቅ ኮነኒ። እንተኾነ ግን ናይ ሰበይቱ ጉዳይ ክሓቶ ከለኹ ቀሪበ እየ፣ ብኸምኡ እየ እኮ ዘይረኽበኪ ቢዚ ኮይነ እናበለ እዩ ዝሕስወኒ ነይሩ። እንተኾነ ግን ሓደ ግዜ ነዊሕ ከይደወለለይ ጸንሐ እሞ ድሕሪ ቁሩብ ግዜ ግን ኣብ ናቱ ፌስቡክ ሓድሽ ስእሊ ናቱ ምስ ሰበይቱን ምስ ደቁን ዘርጊሑ ረኣኹ። ንዓይ ይጻወተለይ ከም ዝነበረን ምስ ሰበይቱ ከም ዘይተፋትሐን ንዓይ ከርኢ ኮነ ኢሉ ፖስት ከም ዝገበሮን ተረድአኒ። ኣዝየ ሓዘንኩ። እዚ ሓወይ ዘማጸለይ ወዲ እውን ነዕልል ኢና። ኣዝዩ ለባምን ዓቃልን እዩ። እንተኾነ ግን ምስኡ ሓድሽ ፍቕሪ ክጅምር እንተኾይነ ዝነበረኒ ኩሉ ከረድኦ እኮ እንተደለኹ ሓወይ ስለ ዘፍርሐኒ ግን ስቕ ኢለ ይቕጽል ኣለኹ። እንተኾነ ግን ንዕኡ ዝነበረኒ ህይወት ከይነገርክዎ ብፍጹም ናብ ሓዳር ክኣቱ ኣይመረጽኩን። ክሳብ ዝኾነ ዝኸውን ግን ስቕ ኢለ ይቕጽል ኣለኹ።